ኣብታ ንኣስታት 2 ዓመታት ብኲናት ሓድሕድ ትሕመስ ዘላ ሱዳን፣ ኮሌራን ካልእ ቀተልቲ ሕማማትን ይላባዕ ብምህላው፣ ኣብ ልዳት ሓደጋ ህዝባዊ ጥዕና ከም እትርከብ ጉጅለ ረድኤት ኮሚቴ ኣህጉራዊ ምድሓን ህይወት ወይ IRC ሓቢሩ። ኣብ ውሽጢ ሓደ ሰሙን ጥራሕ ሚኒስትሪ ጥዕና ሱዳን ብሰንኪ ለበዳ ሕማም ኮሌራ 172 ሰባት ከም ዝሞቱ ክገልጽ እንከሎ፣ መብዛሕትኦም በቲ ቫይረስ ዝተለኽፉ ሓደሽቲ ሰባት ድማ ኣብ ግዝኣት ካርቱም ምዃኖም እውን ኣብ ናይ ፌስቡክ ገጹ ጽሒፉ ኣሎ። ማዕከናት ዜና ሱዳን ንሓካይም ውሽጢ ዓዲ ተወኪሰን ከም ዝጸብጸብኦ፣ ኣብ ልዕሊ መደበር መጻረይ ማይን መመንጨዊ ሓይሊ ኤሌክትሪክን ብሰንኪ ዝተኻየደ መጥቃዕቲ ድሮን ሓይልታት ቅልጡፍ ደገፍ ሰባት ረሳሕ ማይ ካብ ምጥቃም ካልእ ኣማራጺ ከም ዘይብሎም ገሊጸን። ዳይሬክተር ጉጅለ ረድኤት ኮሚቴ ኣህጉራዊ ምድሓን ህይወት ኣብ ሱዳን ኢትዛዝ ዩሱፍ፣ እቲ ኲናት ሓድሕድ ሕጂ ኣብ ሳልሳይ ዓመቱ ሕማም ሸሮኽ ዳግማይ ንኽላባዕ የጋድድ ኣሎ ኢላ። እቲ ጉጅለ ረድኤት ኣብ ዝሃቦ መግለጺ፣ ክታበት ሕማም ኮሌራ ንምብጻሕ ዘሎ ተኽእሎ ትሑት ምዃኑን ኣገደሲ ዝኾነ ቀረባት ይንክዩ ከም ዘለውን እውን ኣስሚሩሉ። ትካል ግብረሰናይ ሓካይም ብዘይዶብ እውን ካብ መፋርቕ ዝሓለፈ ወርሒ ጀሚሩ ኣብ ካርቱም ብሕማም ኮሌራ ዝተጠርጠሩ በሽሓት ዝቑጸሩ ከም ዘለዉ ኣጠንቂቑ እዩ። ኣብታ ሃገር ኣዋሃዲ ሕክምና ሱሌማን ዓምር፣ እቲ ግጭት ንመሰረታዊ ትሕተ ቅርጺ ሱዳን ብንጹር ኣብ ሓደጋ ዘእተወ እዩ ኢሉ ኣሎ። ንሱ ኣብ ዝሃቦ ጋዜጣዊ መግለጺ፣ ኣብ ገለ ክፋል እታ ርእሰ ከተማ ክንክን ጥዕና ኣይርከብን ወይ ድማ ክቡር ምዃኑ ብምሕባር፣ ብሰንኪ እቲ ግጭት እቶም ተሪፎም ዝነበሩ ሓካይም እውን ካብ ምስዳድ ሓሊፎም ካልእ ኣማራጺ ከም ዘይነበሮም ተዛሪቡ። ንሱ ወሲኹ፣ እቲ ዘሎ ኩነታት ነተን ዝተረፋ ውሑዳት ትካላት ጥዕና ልዕሊ ዓቕመን ምዃኑ ይገልጽ። ብዝሓለፈ ሰሙን ኣብ ካርቱም ኣብ ሓደ መዓልቲ ጥራይ ክሳብ 500 ሰባት ብሕማም ኮሌራ ከም ዝተለኽፉ ናይ ግብረሰናይ ትካል ሓካይም ብዘይዶብ ሓቢሩ እዩ። ካብ ከባቢ ካርቱም ወጻኢ ኣብ ሰሜንን ደቡብን ሱዳን እውን በቲ ቫይረስ ዝተለኽፉ ሰባት ከም ዘለዉ እውን ማዕከን ዜና ኣጃንስ ፍራንስ ፕረስ ሓቢሩ። መብዛሕትኦም ሕማም ኮሌራ ዘለዎም ሰባት ቅልል ዝበለ ምልክታት የርእዩ ወይ ድማ ፈጺሙ ምልክት ኣይህልዎምን እዩ። እንተኾነ እቲ ሕማም ከቢድ ተምላስ ዘስዕብ ኮይኑ፣ ንምሕካሙ ጸረ ባክቴርያን IV ዝበሃል ፈሳስን ዘድልዮ ምስ ዝኸውን ግን ቀታሊ ክኸውን ከም ዝኽእል እዩ ውድብ ጥዕና ዓለም ዝገልጽ። ኣብ ሱዳን ብሰንኪ ኣብ መንጎ ሓይልታት ቅልጡፍ ደገፍን ሰራዊት እታ ሃገርን ዘሎ ኲናት ሓድሕድ ኣብዚ ዝሓለፈ 3 ዓመታት ልዕሊ 150,000 ሰባት ህይወቶም ከም ዝሰኣኑ እዩ ዝግለጽ። ኣብ ኤርትራ ኣብ ዝተፈላለየ ከባቢታት ዳህሳስ ማዕድናት ዘካይድ ዘሎ ናይ ዕደና ትካል ዝኾነ ኩባንያ ዳህሳስ ኣልፋ፣ ኣብ ርእሲ እቲ ኣብ ዝተፈላለየ ከባቢታት ኤርትራ ዝገብሮ ዘሎ ዳህሳስን ንምዕዳን ዝገብሮ ዘሎ ምቅርራባትን፣ ብሕጂ እውን ዳህሳሱ ከስፍሕ መደብ ገይሩ ከም ዘሎን፣ እቲ መደብ ከኣ ነቲ ዝገብሮ ዘሎ ዳህሳስ ዘዕብን ዝረኽቦ ናይ ማዕድናት ምንጪ ከኣ ዘብዝሕን ምዃኑ ዕላዊ ገይሩ። መሰረት ኣውጺእዎ ዘሎ ሓበሬታ ድማ፣ ትካል ኣልፋ ኣብቲ 100 ሚእታዊት ዝውንኖ 514 ትርብዒት ኪሎ ሜተር ስፍሓት ዘለዎ ናይ ከርካሻ ዝተባህለ ናይ ዕደና ከባቢ ክገብሮ ዝጸንሐ ዳህሳስን ኩዕታን ከዛይድ ምዃኑን፣ ኣብ ካልእ ኣቡርና ዝበሃል ወርቂ ተረኺብሉ ዘሎ ከባቢ ድማ ንወርቂ ዕላማ ዝገበረ ናይ 7.2 ብ2 ኪሎ ሜተር ተወሳኺ ኩዕታን ዳህሳስን ከካይድ መደብ ሒዙ ከም ዘሎ ኣፍሊጡ። ብጀካ እዚ እውን ኣብ ናይ ኣናጉሎ ናይ ወርቂ ዳህሳስ ኣብ ናይ 2000 ሜትሮ ስፍሓት ዘለዎ ከባቢ ተወሳኺ ናይ 1755 ሜትሮ 12 ኩዕታ ከካይድ ምዃኑ ተገሊጹ ኣሎ። ከም ዝፍለጥ ትካል ኣልፋ ኣብ ከርካሻ ኣብ 771 ትርብዒት ኪሎ ሜተር ዳህሳስ ንኸካይድ እዩ ምስ ኤርትራ ውዕል ዝኣተወ። ቅድሚ ሕጂ ኣውጺእዎ ኣብ ዝነበረ ጸብጻባት ድማ ኣብ ኣቦርና ከምኡ ድማ ከርካሻ እቲ ንወርቂ ዝገብሮ ዘሎ ዳህሳስ ኣዝዩ ጽቡቕ ውጽኢት ተረኺብዎ ምንባሩ ሓቢሩ ነይሩ እዩ። ከም ዝፍለጥ ዕደና ወርቂ ክሳብ 300 ሜትሮ ዝበጽሕ ኣብ ዝተዃዕተ ጎዳጉዲ ክፍጸም ዝከኣል ኮይኑ፣ ብዙሕ ግዜ ድማ እቲ ኩዕታ እናወሸጠ ኣብ ዝኸደሉ እዋን መጠን ወርቂ እናወሰኸ ከም ዝኸይድ ይግለጽ። እዚ ትካል ቅድሚ ሕጂ ዳህሳስ ብምክያድ ኣብ ኣቡርናን ከርካሻን ካብ ዝተፈላለየ ነቑጣታት ቅምሶ ብምውሳድ ወርቅን ካልእ መዓድናትን ከም ዘሎ ከም ዘረጋገጸ ዕላዊ ገይሩ ነይሩ እዩ። ኤርትራ ኣብ ቢሻን ዛራን ካልእ ከባቢታትን ዳህሳስ ክትገብር ወርቅን ካልእ መዓድናትን ክትዕድን ከም ውጽኢቱ ድማ ብዙሕ ኣታዊታት ክትረክብ ከም ዝጸንሐት ብዝተፈላለዩ መንገድታት ክግለጽ ጸኒሑ እዩ። ኣብዚ እዋን ከኣ ቀንዲ ሰደድ እታ ሃገር ካብ ዕደና ቢሻ ዝርከብ ወርቂ ኮይኑ ናብ ቻይናን ደቡብ ኮርያን ንሰደድ ከም ዝቕረብ እውን ይፍለጥ። ኩባንያ ኣልፋ ኣብ ኤርትራ፣ ኣብ ሱዳን ድማ ቅድሚ ኲናት መደባት ዳህሳስን ምምዕባል ጸጋታትን ብምግባር ልዑል ተመክሮ ብዘለዎም ጉጅለ ክኢላታት ዝምራሕ ትካል ኮይኑ፣ እዚ እዋን ድማ ዓለም ለኻዊ ዝደረጅኡ ዕቑር ወርቅን መሰረታዊ ባእታ ሓጺንን ከም ዘለዎ ዝእመን ክልቲኡ ሸነኽ ቀይሕ ባሕሪ ኣተኲሩ ዳህሳስ ዘካይድ ዘሎ ኩባንያ እዩ። ኣብ ኣቡርና ብ1920ታት ብኩባንያታት ዓዲ ጥልያን ዕደና ወርቂ ይካየድ ከም ዝነበረን ኣብዚ ቀረባ እዋናት ድማ ብያታውያን ዓደንቲ ወርቂ ክዕደን ከም ዝጸንሐ እውን ይፍለጥ። ፕሮጀክት ኣቡርና ኣብዚ እዋን ኣብ ትሕቲ ፕሮጀክት ዳህሳስ ከርካሻ ዝተጸንበረ ኮይኑ፣ ካብዚ ብኩባንያታት ዓዲ ጥልያን ዳህሳስ ዝግበረሉ ዝነበረ ከባቢታት ከይረሓቐ ኣብ 4 ኪሎ ሜተር ብ2 ኪሎ ሜተር ኣብ ስፍሓቱ መሬት ዝተደኮነ ናይ ዕደና ከባቢ እዩ። ሕቡራት መንግስታት ኣሜሪካ ብምኽንያት ናይቲ ኣብ ኢትዮጵያ ቅድሚ ሕጂ ዓመታዊ ዝበዓል ዝነበረ ስርዓት ደርግ ዝወደቐሉ ዕለት ናብ ኢትዮጵያ ናይ እንኳዕ ሓጎሰኩም መልእኽቲ ድሕሪ ምስዳድ፣ ኣሜሪካ ምስ ኢትዮጵያ ኣብ ሓበራዊ ረብሓ ዘለዎ መዳያት ሓቢራ ክትሰርሕ ድልውቲ ምዃና ገሊጻ። እዚ ይኹን እምበር፣ ኢትዮጵያ ነታ ዓመታዊ ብዕለት 28 ግንቦት ትበዓል ዝነበረት ስርዓት ደርግ ዝወደቐላ ዕለት ዝሓለፈ ዓመት ካብ ዝርዝር ሃገራዊ በዓላት ኣልያታ እያ። ብዕለት 28 ግንቦት 1991 ኣብ ትሕቲ ኢህወደግ ዝተጠርነፉ ልፍንታውያን ሓይልታት ናይ ኢትዮጵያ ስርዓት ደርግ ዘውደቑላ ዕለት ኮይና፣ ኣብይ ኣሕመድ ናብ ስልጣን ከይመጸ እንከሎ ቅድሚ ሕጂ ዓመታዊ እያ ትበዓል ዝነበረት። ይኹን እምበር፣ ሕቡራት መንግስታት ኣሜሪካ ነዛ ዕለት ምኽንያት ብምግባር ብመንገዲ ሚኒስተር ወጻኢ ጉዳያታ ማርኮ ሩቢዮ ናብ ኢትዮጵያ ናይ እንኳዕ ሓጎሰኩም መልእኽቲ ሰዲዳ ኣላ። ኣብቲ መልእኽቲ ማርኮ ሩቢዮ፣ ኣሜሪካ ምስ ኢትዮጵያ ኣብ ንግዲ ከምኡ ድማ ንቆጠባ ኣብ ዘዕቢ ወፍሪ ኣብ ሓበራዊ ጻዕሪ ንኽትሳተፍ ድልውነታ ከተረጋግጽ እንከላ፣ ኣብታ ሃገር ከኣ ሰላም ብመንገዲ ዘተ ንምምጻእ ንኽትሰርሕ እውን ድልውቲ ምዃና ገሊጻ ኣላ። ይኹን እምበር፣ መንግስቲ ኢትዮጵያ ነዛ ዕለት ካብ ሃገራዊ በዓላት ኣልይዋ ኣብ ዘለወሉ እዋን፣ እዚ መልእኽቲ ናይ ማርኮ ሩቢዮ ብዝምልከት ብወገን መንግስቲ ፈደራል ኢትዮጵያ ዝወጸ መግለጺ የለን። ፕሬዚደንት ኣሜሪካ ዶናልድ ትራምፕ ድሕሪ እቲ ሩስያ ኣብ ልዕሊ ዩክሬን ዘካየደቶ ከቢድ መጥቃዕቲ ኣየር ንቭላድሚር ፑቲን ፍጹም ዕቡድ ድሕሪ ምባሉ፣ ሩስያ ልዕሊ ዓቐን ስምዒታዊ ምልክታት የርኢ ኣሎ ክትብል ንትራምፕ ግብረ መልሲ ሂባ። ፕሬዚደንት ኣሜሪካ ብሰንበት ኣብ ትሩዝ ሶሻል ዝበሃል ናቱ ናይ ማሕበራዊ ሚድያ ትካል ኣብ ዝሃቦ መግለጺ እዩ፣ ሩስያ ኣብ ልዕሊ ዩክሬን ብ367 ድሮናትን ሚሳይላትን 13 ሰባት ዝቐተለ መጥቃዕቲ ድሕሪ ምፍጻማ፣ ንፑቲን ፍጹም ዓቢዱ እዩ ብምባል ኣብ ዘየድሊ ብዙሕ ሰብ ይቐትል ምህላዉ ወቒሱ ዝነበረ። ወሃቢ ቃል ፑቲን ዝኾነ ዲሚትሪ ፔስኮቭ፣ እቲ ዝተዋህበ ርእይቶታት ኩሉ ሰብ እምብዛ ስምዒታዊ ብምንባሩ ዝተዋህበ እዩ ኢሉ። መራሒ ጀርመን ፍሬድሪክ ሜርዝ ብወገኑ፣ ደገፍቲ ዩክሬን ድሕሪ ሕጂ ኣጽዋር ኣብ ምሃብ ገደብ ከም ዘይብሎምን ንዩክሬን ሚሳይላት ታውረስ ከም ዝወሃቦምን ፈኪሩ ኣሎ። ዶናልድ ትራምፕ ንፑቲን ጽሉል ኢሉ ዝገለጾ፣ ሩስያ ኣብ ልዕሊ ዩክሬን ዝዓበየ ዝተባህለ መጥቃዕቲ ኣየር ድሕሪ ምክያዳ እዩ። ሩስያ 367 ድሮናት ዝርከቦ ሚሳይላት እውን ድሕሪ ምፍናዋ፣ ኣብ መንጎ ቀዳምን ሰንበትን ኣብ ዝነበረ ለይቲ ብውሕዱ 13 ሰባት ዝቐተለ ከቢድ መጥቃዕቲ እያ ኣብ ልዕሊ ዩክሬን ዝፈጸመት። በቲ መጥቃዕቲ ከኣ ብዓሰርታት ዝቑጸሩ ቆሲሎም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።